ሎሚ ብድጋሚ ሕጂ ውን መፅአኩም ዘለኹ ሕጂ ውን ስምዑ ክብል ስለ ዝደለኹ እየ። እቶም ናብ ኤፍሬምን ናብቲ ማሕበርን ተኣቱ ዘለኹም ንሕና ኦርቶዶክስ ተዋህዶ ኣይኮናን ትብሉ ከም ዘለኹም ክትፈልጡን ክትርዳኡን ይግባእ። ንሳቶም እቶም ማሕበር ወይ ድማ እቶም መራሕታዊ ዘለዉ ኦርቶዶክስ ኣይኮናን ንኦርቶዶክስ ገዲፍናያ ኢና ኢሎም ከም ዝዛረቡ ኣብዚ ናይ ሎም መዓንቲ ካብ ድምፆም ከይተረፈ ክንሰምዑ ኢና። ሰላም ናይ ክርስቶስ የሱስ ኣብ ሂወትኩም ይብዛሕ። ብሩኻት ሰባት ተባረኹ፣ የሱስ የፍቅረኩም እዩ። ሓራይ ከምዚ ትሰምዕዎ ፀንሕኹም ስልጣን እንታይ ዝብል ዘሎ ነቲ ናይ ኤፍሬም ማሕበር ይቃወሞ ኣሎ። ዋላ ኸማ ናፍቲ ትማል ብቐዳማይ ሰደድክዎ ቪድዮ እንድሕዳሪኹሞ ኤፍሬም ቅጫ ማዕራው ፅያዛ ስእል እናበለ ናይ ጥንቁልና ናይ ሰይጣን ስራሕን ይሰርሓ ኣሎ እንዳበለ ገሊፅዎ ነይሩ ስልጣን። ስለዚ ከይነውሓኩም ኢለ የሱ እውን ዘየምፀኽዎ። ስለዚ ኣብዚ ኸ እንታይ ይብለሎ እዛ ማሕበር እዚኣ ኤፍሬም ዘለዋ ናይ ጥንቁልና እያ ይብላ ኣሎ ማለት እዩ፣ ወይ ድማ ሕማቕ ማሕበርያ እናበለ ይገልፅ ኣሎ ማለት እዩ። ስለዚ ናይ ጥንቁልና ናይ ሰይጣን እንድሕሪ ኢልዎ እሱ ማለት እዩ ናይ ጥንቁልና ማለት እዩ። ስለዚ እዛ ማሕበር እዚኣ ስልጣን ኣይተቐበላን ዘሎ ኣስተውዕሉ። ኣብዛ ማሕበር ዘለዉ ኩሎም ድማ ተቃዊምዎም ኣሎ ስልጣን። ኣብዛ ማሕበር ዘለዉ ኩሎም ኣብ ጌጋ መንገዲ ኢኹም ዘለኹም እንዳበለ ነጊርዎም ኣሎ። ሕራይ ሕጂ ብጣዕሚ ብምስትውዓል ረአዩ ሓደ ነገር ከርእየኩም እየ ክምለሰኩም እየ። እዛ ቪድዮ ረአይዋ ክምለሰኩም እየ። እዚኦም ከ መን እዮም ንዝብል መልሲ እዚኦም ደኣ ርእሰ ባህታውያን ሊቃ ኣላፍ ቆሞስ ኣባ ዮሃንስ ተስፋ ማርያም ይበሃሉ ዝብል ቀጥታዊ መልሲ ይወሃቦ። ስለዚ ኣባ ዮሃንስ ካብ ህፃንነቶም ኣትሒዞም ክሳብ እዛ ሰዓት እዚኣ በቲ እግዚኣብሔር ዝሃቦም ፀጋ ብብሕትውና ብድንግልና እናነበሩ ህወቶም ንእግዚኣብሔር መስዋዕቲ ገይሮም ክሳብ እዛ ሰዓት እዚኣ ዝነብሩ ዘለዉ ናይ ኦርቶዶክሳዊት ተዋህዶ ቤተ ክርስቲያንና ኣቦዮም ዝብል መልሲ ይወሃቦም። ደጊመ ተመሊሰኩም ኣለኹ ብሩኻት ሰባት። እዚ ክትርእይዎ ፅናሕኹም ቅድሚ ሕጂ ብዙሕ ግዜ ዘርኢኹሞ ኢኹም፣ ግን ሓደ ዕላማ ኣምፅየ ዘለኹ ስልጣን ኣብዚ ትሰምዕዎ ዘለኹም ነዚ ሰብኣይ እንታይ ክብሎ ፀኒሑ ሊቀ ኣላፊ ክብሎ ፀኒሑ ርእሲ ናይ ባሕታውያን ርእሲ ኢልዎ በቃ ርእሲ ርእሲ ማለት እቲ ቀንዲ ብዘይብኡስ ክንቀሳቀሱ ይክእሉን እዮም ማለት እዩ። ርእሲ እሱ ዘሎ እዩ ዝብሎ ዘሎ ሊቀ ኣእላፍ ካኢልዎ ኣእላፍ ማለት በቃ ቁፅሩ ብጣዕሚ ብዙሕ ማለት እዩ። ሊቅ ናቶም ይኸኢልዎ እዩ። ሕጂ ነዚ ሰብኣይ ዝመስኪሩሉ ኣሎ ከምዚ ኢሉ ንኤፍሬም ካ እንታይ ክብሎ ፀኒሑ እታ ማሕበር ሕማቕ እያ ክብሎ ፀኒሑ። ሕራይ ፅቡቕቲ እታ ማሕበር ሕማቕ ምዃና መስኪሩሎ ፅቡቕ እሱ ኢና ደሊና ነርና ከዓ ንሕና እቲ ኤፍሬም ዘለዎ ማሕበር ናይ ኣጋንንቲ ምዃኑ ብዙሕ ግዜ ነጊርና ኢና ዝሰምዓና ይረኸብናን። ሕጂ ስልጣን ባዕሉ እውን ተዛሪብዎ ኣሎ እቲ ምስጢር ኣምሊቕዎ ኣሎ። ስልጣን ነታ ኤፍሬም ዘለዋ ማሕበር ሕማቕ እያ ኢልዎ ኣሎ፣ ናይ ሰይጣን እያ ንድሕሪ ኢልዎ ኣሎ። እዚ ኣባ ዮሃንስ ኣፍታ ማሕበር እቲኣ ምስ በዓል ኤፍሬም ኣሎ ረአዩ። ሕጂ እዚ ኣባ ዮሃንስ ዝበሃል ሰብኣይ ኣፍታ ማሕበር ናይ ኤፍሬም ከም ዘሎ ክትርእዩ ኢኹም ረአዩ፣ ኣብታ ማሕበር ከም ዘሎ ረአይዎ ክምለሰኩም እየ። እዚኣ ስምዕዋ ክምለሰኩም እየ። ሓራይ ሓደ ሓደ ግዜ ድማ ኣብዚ ኩልኹም ኣባ ዮሃንስ ኣሎ ማለት እዩ ኣብ ፀሎት ክንዘክርና በለ ኣብዚ ማሕበር ስለ ዘለዉ ና ኣባ ዮሃንስ ከዓ ኣብ ፀሎት ክንዘክርና በለ ንስኹም ድማ ኣብ ፀሎት ክንዘክሮ ማለት እዩ። ስለዚ ወይ ሊብ ዝሓዘ ናይ ኣባ ዮሃንስ ኣትዩ ኣብዚ ኩሉ ግዜ ይሰምዕ ማለት እዩ ብፀሎት ዝረዱና ኣቦና ኣባ ዮሃንስ እዮም ማለት እዩ። ስለዚ ኣባታችን ኣባ ዮሃንስ በጣም እናመሰግናለን። በዚህ ከኔ ጋር ያለው ማህበረተኞች ደግሞ ሁሉ ጊዜ በጸሎቱ አስቡን እያሉን ነው። እንሰም ከ አይሰምዕ ስለዘለው ምሳና ማለት እዩ አይነዓቁና አገዳም ወይም በረኻ ኮይኖም ሁሉ ጊዜ ምዝካታተሉና ማለት እዩ እግዚአብሔር በጸሎቶም ይርደና ማለት እዩ። ስለዚ ትሪኦም ኣለኹም ኣትዮም ኣለ በዚ ኣባ ዮሃንስ እውን ካብዚ ማሕበር ዘይተፈለዩ ኣቦ ምዃኖም ብጸሎቶም ብመልእኽቶም ስጋ ብጂ ዘይተፈለዩ ኣቦ እዮም ማለት እዩ። እነዚያ ኣማን ገይረሎም ነዛ ማሕበር ኣይፈለጥን እየ ማለት እዩ። ስለዚ እኔ ደግሞ በዚህ በህዝቡ መካከል እኔ አንድ ፕሮሚስ እገባላቸዋለሁ አባ ዮሐንስ ወንቅሸት ስላሉ ማለት ነው። አንድ ፕሮግራም ስጥንና እኛ ድማ እናግዘታለን በዚህ በገዳም የሚሰራ ነገር ይህንን ፕሮጀክት
ላንተ ይሁን ካላ ካላችሁት ወይ ካባ ዮሐንስ ያላችሁት እህት ወንድሞች እኛ ምናግዛለን እንኳን እንደዚህ አይነት አባቶች ይቅር ሌላም ቢሆን ያገዝን ነው ስለዚህ ቀን ከሌሊት ለሃጣን ለተጎዱት ለታመሙት በቃል በማጽናናት በተአምር በገቢረ ተአምር በመፈወስ ያሉ አባቶች ናቸውና እኛ ደግሞ እኔ ቃል ገባለሁ በዚህ ነገር አቅማችን እናግዛለን አቀረ ተብዝሪው ማይታብዝ አነፋው ሚካብዝ ማለት ስለዚህ ሁላችን እንረዳቸዋለን በገዳሙ የሚደረግ ነገር ለኔ አንድ ፕሮጀክት ይስጥኝና ከዛ በኋላ እኔም ለማድረግ ዝግጁ ነኝ ግዜን ተፈቅዶልማ አረም አልትብዝ መደብ ክንዕድ መልኩሚና ማለት ከምዚ ርግጠኛ ሆይና ከምሽለቁ እንደዚህ ካልኩ ከምንዕድመን ኩንገብር ንኸሊና ማለት ሐራይ ነዚ ዝመስል ማለት ስለዚህ እዚያ ላይ በዮሐንስ አረም አንት ክንሕግዞም ኢና እንተ ሓንቲ ዶላር አንተ ክክልተ ዶላር ግን ኣነ ዝደሊ ማለት እዚኣ እዚኣን ስርሐለይ እንተ ኢለውኒ ብርእዝ ዘስርሕ ማለት ስለዚ ፀገም ዘለዎ ይኮነን ክንረኽቦም ስለዝኾና ንረኽቦም ኢና ውን ማለት ስለዚ በዚ ነገር ገሊኦም ድማ ነዚ ምሰምዓኹም ኣባ ዮሃንስ ኣራኽበን ይትበሉ ኣባ ዮሃንስ ካብዚ ተፈሊማ ይፈትር እዮ ብፀሎት ኩሉ ግዜ ምሳና ምስኮም እዩ እኳ ደኣ እቶም ክፉኣት ሰባት ኮመንት ፅሑፉ ከይተረፉ ከምዚኣ ከምዚኣ ዝበለ ክዛረበ ካይትመልሰሉ ኢሎም መልእኽቲ ቀደም ሰዲዶም ምል ኣለው ስለዚ ነዚ ስለዝኾነ ተረዲእኩም እንኳን ንስኹም ሲ ቤተክርስትያን ከምዚኣ ለም ተፀዊዖም ካ ከድካ ኣይትመልስ ከምዚኣ በሎም ከምዚኣ በሎም ኢሎም ስጋ ብምኽሪ ማለት እዩ ብኣካል ድማ ኣርባዕተ ግዜ ተራኺብና ኢና ዚ ማለት እዩ ስለዚ ኣባ ዮሃንስ ማለት ለኩም ባሕታዊ ማለት ንፁ ባሕታዊ ማለት ምንም ነዚ ዓለም እዚኣ ክንዲዚ ዘ ትመስሎም ማለት እዩ ንዓለም ክንዲ ከምዝንዕኳ ተትር ንእግዚኣብሔርን ንድኻን ድማ ክንደይ ፍቅሪ ከም ዘለዎ ቀርብ ኢልኩም እዮም ትፈልጥዎም ማለት እዩ ኣባ ዮሃንስ ካብ ብስብኮቶም ቀሪብካ ክትፈልጦም ይኸብዱ ማለት እዩ ታደሰ ነጋ ሽሕ ክሮኖር ኣነ ከዓ ጓሌማነ 50 ዶላር መዓዛ 50 ብር ቃልካ ንመንገደይ ብርሃን እዩ 50 ዩሮ እንደገና ከሰተ ሃይለ ሚካኤል 50 ዩሮ ኣነ ድማ 100 ዩሮ ኣደይ ናፊቀ ዝብል ማለት እዩ ረህዋ ገሬሱስ 100 ዓዳ ማለት እዩ ሰናይቲ ከኣሎ 50 ርያል ንኩሉ ፀዋርኩን ልበይ 100 ርያል ኣነ ድማ 200 ርያል ተመስገን 50 ዩሮ 100 ዶላር ሚካኤለ ተስፋ ኣነ ኤደን ኣመስግን ኣለም ሰገድ ማለት እዩ ሚሊ 200 ዩኤስ ኣነውን 200 ርያል ፍቅሪ ክማሪኽን ሸዊት ሃይለ 100 ርያል ኣምላኽ እስትንፋሰ ክርስቶስ 100 ፍራንክ ኤደን መልኣከ 50 ዶላር 100 ዩሮ ቲቲሊድያ ተግስቲ ተግስቲ መሓዛይ ማለት እዩ መናክስተ ያ ነራ ንሽተ ንኣሽ ተኸልና መፃፍዕተ ያ ነራ ንትዕግ ዝተካክል ክምዘክርዎ ማለት እዩ ሓራይ 200 ፍራንክ ኮኸብ ሙሉ ጌታ ኤልዳና ፍስሓ 50 ዶላር ኣቦቐሺ ደውል ዶ ዋ ኣነ ድማ ሚቲ ዝብል ቤቲ ዝብ ዘሎ ሕሪቲ ገብረ 100 ርያል ፊልሞን ዓለም 50 ዩሮ ብርቱኳን ሽማየ 100 ርያል እግዚኣብሔር ፀጊ ብዝሓልኩም ብሓቂ ናዝሬት ክብራብ 50 ዶላር ገሊኦም ድማ ነዚ ኣኪቦም ፅባሕ ክንዲዚ ገንዘብ ኣኪብ ኢሎም ክሳቀ ውጭጭ ክብል እዮም ማለት ናይ ብሓቂ ሓራይ ደውሊ ወለተ ማርያም ደውሊ ፀገም የብሉን ሕራይ ብጣዕሚ ድራር ገብረ እግዚኣብሔር 12 ኣውነ ዘ ሰማያት በረከት እየ ብዝሕልካ ኣሱ 100 ርያል ኣነ እውን 100 ፍራንክ መብርሂት ብረክቲ ማለት እዩ ሜሮን ሓድሽ 200 ዩኤስ ኣብ ጎይቶም 100 ካናድያን ደውል ድሓ በዚ ደው ኢላ ኣለ ሕራይ ካፀለ ወለተ ማርያም ቤት ተወልደ 50 ዶላር ለተ ብርሃን ኣረጋይ 100 ዶላር 25 ኒሮ በሉ ቆፅሉ እግዚኣብሔር በረከት እየ ብዝሕልኩ ኣነ ከዓ ፅራሕ ጎሎ ቦታ ከይደ እግዚኣብሔር ይመስገን ከመይ ውዒልክ ዘብፃሕና ተመስገና ኣፀጋ ጣዕናካበትና ዝፀጋ ይብዝሓካ
آمين إزيابير عملاق بركاته وزحلكم كل تميتي عوث على الله سمع الله أحد قومي خا دويلك هلا يزيم بقى بقدم ننويح نبزحات عواتنا هون عمر دا بتعاقم إزيابير بس فقدر لهم مالتي عمر دا أزلكوا بيهم فلايف زمع حبر تهم قالت ون تساعتوا فزنا وركم حواتكم إزيابير تقبيه وزحلكم بعامي مالتي هراي انا دما ميتي قال 100 دولار انا اون ابو نغرون فسكو بسابي بسلام يفسحنا دحار دما خصحف قلهم بمزي بل شغارا زسحبو منفسكو صلهم اغزابير كبر قولهم نهاغرنا فقرن سلام كورد الله انا ولكم صحافو اغزابير بمصعانا يزمحرنا مالك ابراهام محاري 100 فرانك محارزغي ابريمو اغزابير صبغير زحلكا كل غزي كان محبرن كابزي اونلاين زيت فلي حواتنا بزحات عليكم مالتي حالنا تحمشت مزمرة داويت لمالك ميتن عسران حمشنا أنا دما ميت ريالن عسران حمشتن مزمرن عسر تغلطة أو نزل سمعتن بركة طيب سحلك نستعوي أنا دما كلت ميت ريال تمسجل اندقنا كحاسة كفلوم شح يغليتها ميت دولار أنا غا عسرة دولار أبنتك لهي مانو تبي بركة طيب سحلك نمنتها ولا قرشي تغن ابراهام حارزغي اوكي حمزة فرانكي ناباي سلازي اتي سلد سدلكم دما او كنداي لا يابلو مالتي انا بوست زيغر كلكم تليفون كاي ايكونن بزياره تفالط انتكم صقم يبلن انت زي كوين كن بسمنا زعكو قدم هيج سلاز نور تتنقياكم اب سويسرلاند اب كان زلو هاجرات بمولو صحف لكم سلاز غنكو اسماتم نعوم هابو مالتي نسوم نمنش ما هبلت هيكم صقم يلن انت زي كوين كن ذزي كوين مالك كرمجي غبو غيرم سرعوا حوات نيرم مالك نا افريمينا يلو مثل لا يا اسرائيل زنبر زنبر حوات بزغنا نافت قدام تاوسنا يقول لي تو تو زي قدس مالك نا وسرد لو نحنا نفطبنا نبع على با الف قلمه لب مبال اب جرمنون كومو اب هولاند كومو اب امريكا مالك دهان صقم يلن سيدوملنا سلسبولني تم محبر انت زي كوين كن بسمنا بسمه يزنغدو سبات الله بزحات مالك لذلك نزي نغير زي يقبلني ناتي دما 350 ناي ودك 350 تقلالا 500 كرونر حداس مالك اسمرت محاري 50 انغا 40 حدن او نزل سمات لوام جابير صقيب زحلك اسمرت سمره 100 يس كنادياني مالك لذلك داويت محاري 50 يورو حافت ولد برهانه 100 ريال اوكي قال لما لا تشكل 100 ريال انا من 10 تقطع ابن زمهات 40 حدن صحافو ولا جنزبايت ابن زمهات صحاف كل حدن قالو زلو يا هابيل درساني قال زي بيقولوا دما صلوت يكبر اغزابير املح تجنزب تسباسيو اما الله يعل لكم صلوت كبروا سلازي ابغاش تسفاي دوي لكم قدم هراي ابو غشغا دويلكم بعلكم يوم قسقيسكم براكيت بوم مالك دويلكم يفتح تبلوم اسرائيلكم تبلوم اغزابير املح بركه متانك زغدفكم يلن مالك هراي شح ريال اندغنا درما بيتشلاب مالك 10 تغلطه ابو نزل سمعات سماري يوحنس 50 يورو فروين بينه 100 دولار انا 10 تغلطه ابو نزل سمعات اسرائيل حالن سغدان سغدان دارسيكم انا ارسيع مالك 100 سغدان 50 100 سجران 100 دولار علي راس ثاني انا خا 100 يورو يمحار لي بتحال صلال طواف دما اغزابير املح سناي فقال يخون هراي صلال طواف تبصحوا ناب كستاهم تبصحوا مالك ناب تزيد لهم هراي ينابي باي عسرا يورو اغزابير بركته يزحلك كاولاند مالتي 50 دولار 50 اند دولار درار ريزن دا بسرات بسرات دقيت سلام جبراي 1000 كرونر جنت جبريوت 50 يورو هبطم حغوس كيو انت يا كيو عاوت هايله 100 يورو 150 مزمر داويت كا ومرهاوي صمو جبرك بيخ زي اخا قندي كتصلي خلخا مصواتهمن صلوتهمن زبصحو يبل مالك 50 مزمر دما انا اغزابير يبصحلكم بر صباح فارس لكع مالك فارس لك عقوله بتاع قيمه 50 مزمر كبص عليكم يا مالك 50 مزمر 100 سجدانن 100 دولار نيلن لكم مالك اغزابير
بمحرات عيني تأمتنا شعو تافادس كتكوهم كلا ويقاتكم ما يدقام تحاسبو ويدما ما يدالو أبسل لكم هاليكم ويقاتكم تحاسبو ويدما تمك بتبرحو عاهم زي بلكم زي تمسيو تم حاممكم كن ستاي مالك فادس كتكوهم كلا أسرت حدب بناتكم بناي أوروبا ساعات حدب ما بناي سعودية مالك فادس بناي إسرائيل فادس باين هجينا إسرائيل ساعات أسرت له بزي غيركم كومو غبرو اسا زعابيت بركته يامال تانا يغلوغوتا زعابيت بركته يام اتم تمسيدما غتكون تحاصبو ما ياداليكم ما يغلوغوتا ايدكم فارس تسيتيوا نزامن كلي قالي غدو فونتم قالو امنت كن زي غبرو مستنكر يلن سلازي انا هولاند هراي زحلفن لو زي صوعنا زي صوع كان خيتلو انا خا 50 يورو انا خا 100 باوند او ابا يوهانس دامو زعما حبرنا امبارا بيرو ما خيدو مالتي አኔ የረዲየ ዝምብር ምስኩም ከመይገርኩም ትብኒ ምክንያት አለ ባህታው ይውላዴ ብለይ ገለይ ብለይ ጉልበት ከሀግዘኩም በኋላ እንተ ዘይ ከአልኩ ዝብሉ አቦየም ዳሐር ማ ዘውደለለም የለን እግዚአብሔር ግን አና ንበረከት ተዘይ ኮይ ንበር ንወንቅሸት ምርዳ ማለት ወለሐንቲ ናሃ ሀጢያት ከመደምሰስ ተዘይ ኮይ ረዲየ ዘልሌ ማይኩን አውዘሎ መንኩሳን ህርኩታት አውዘሎ ባህታው ድማር ያው እቲ ዝራኹም ወገዳ ወንቅሸት ናይሎሚ 10 ዓመት ክንሪየ ከለና ኣብቲ ቪድዮ ማለት ምድረ በዳይ ተኺሎም ተኺሎም ከምዚ ገይሮም ሞል ብሩኻት ሰባት ሕጂ እውን ደጊ መተመሊሰኩም ኣለኹ ሰሚዕኹም ወደ ዝናይ ኤፍሬም ዘረባ ኩሉ ገንዘብ ክእክቦ ፀንሐ ብዛዕባ ኣባ ዮሃንስ ዝዛረቦ ዘሎ ንበዓል ኣባ ዮሃንስ ደጋፊ ምዃኑ ገንዘብ ገይሩ እውን ይሕግዞም ከምዝኾነ ራእይዎ ከምዚ ገይሩ ገንዘብ ካብ ድኻታት እንዳመናጠለ ንገዳማ ትሰድድ ኣለኹ እንዳበለ እንዳታለለ እንዳስሓቀ ገንዘቦም እንዳወሰደ ኣጆኹም በቲ ፀሞ በቲ ዝገብርልኩም ፀሎት ሓጢኣትኩም ክሕደገልኩም እዩ እንዳበለ የታልሎም ኣሎ ርኢኹም ኢኹም ረኣዮ እቲ ማሕበር እቲ ከዓ ናይ ኣጋንንቲ ማሕበር ምዃኑ ፈሊጥኩም ኣለኹም ስልጣን እውን ተዛሪቡሎ ናይ ኣጋንንቲ ማሕበር ኢልዎ ኣሎ ስለዚ ናይ ሰይጣውንቲ ማሕበር እንተደኣ ኮይኑ ዝቦታ እዚ እቲ ኣባ ዮሃንስ ዝበሃል ከዓ ኣብኡ ኣሎ እሞ ስልጣን ዳኣ ነባ ዮሃንስ እንዲ ኩሉ ግዜ ዳኣ ንሰብኩም ወይን ቅሸቲ ኣባ ዮሃንስ እንዳበለ ርኢኹም ኢኹም ከዓ እዚ ከዓ ኤፍሬም ከዓ ንወይን ቅሸቲ ከመይ ገይሩ ክሳይ ገብራ ከም ዘሎ ትርእይዎ ኣለኹም ስለዚ ስልጣን ኣብዚ ቦታ እዚ ምስኦም ኣሎ የለኹን ምስኦም ኣነ ምስኦም ኣይኮንኩን ኣብቲ ማሕበር ምስ በዓል ኤፍሬም ኣይኮንኩን ድብል እንተ ደኣ ኮይኑ እሞቲ ኣባ ዮሃንስ ምስ በዓል ኤፍሬም ስለ ዘሎ እታ ተዛሪብዋ ደሎ ስልጣን ተጋጊአ ብዛዕባ ኣባ ዮሃንስ ይቕሬታ ግበሩለይ ናብኡ ኸይድኩም ጸሊልና እንዳበልኩም ናብኡ ትኸዱ ደለኹም ናይ ኣጋንንቲ ስራሕ ስለ ዘለዉ ከይትጠፍኡ መታን ተመለሱ ይቕሬታ ግበሩለይ ክብል ኣለዎ ብቅድሚ ህዝቢ መፅ እዩ ምክንያቱ ኣብ ቅድሚ ህዝቢ መፅ እዩ ንድሕር ከምኡ ዘይበለ ብውሽጢ ጥራይ ንውሕዳት ሰባት እንተደኣ ነጊርዎም ትርጉም የብሉን ኩሉ ሰብ ክሰምዕ ክኽእል ኣለዎ ብዙሓት ደቂ ኣንስትዮ ይኸዳ ኣለዋ ደጋጊመ ዘለዓልክዋ ሓንቲ ጓል ኣላው ገንዘባ ከፊላ ተሓኒቓ ዝሞተት ርኢኹም በብቕሩብ ከምዚ ኤፍሬም ዘኽፍለን ዘለኹም ገይሮም እዮም ዘጀምርዎን ኣነ ክንዲዚ ይኸፍል ኣለኹ ኣነ ክንዲዚ ይኸፍል ኣለኹ እንዳበላ ብጣዕሚ ብሓደገኛ ዝኾነ ነገር ቀስ እንዳገበረ ናብቲ ሓደገኛ ዝኾነ ነገር የብፅሕዎን ኣለው ስለዚ ረእይዎ እቲ ኣባ ዮሃንስ ኣብዚ ማሕበር ዝሎ ስልጣን ካ ነዛ ማሕበር እዚኣ ይቃወም ኣሎ እቲ ምቅዋሙ ፅቡቕ ናይ ሰይጣውንቲ ኣ ይብላ ኣሎ ትኽክል ናይ ሰይጣውንቲ እዩ እዚ ማሕበር እዚ እሞ ስልጣን ከይተፈለጦ ግን ብካልእ መንገዲ ኣትዩሎ ስለዚ ንስልጣን ናብ ኣምላኽ ቀሪብካ ይቕረበለሎ ይበሎን እግዚኣብሔር ኣምላኽ ነቲ ህዝቢ ከዓ ይቕረበሉሎ ይበሎም ተነስሓሉ እዚ ነገር እዚ ንገርዎ ተነስሓሉ እዚ ነገር ዝበልዎ እዛ ናይ ኣባ ዮሃንስ ክምልሰላ ክኽእል ኣለዎ ስልጣን ምክንያቱ ሪኢኹሞ ኣባ ዮሃንስ ዝበሃል ሰብኣይ ኣብዚ ማሕበር ዝሎ ወይ ንሓን እዩ ኣይኮነን ገለ ክትብል ትኽእል ኢኻ እዩ ምስኦም ራእይዎ ንኤፍሬም እሱ እዩ ራእይዎ ከመይ ገይሩ ርኢኹም ምስኡ እንዳተሰኣለ ምስኡ ብዙሕ ነገር እንዳገበረ ብናቱ እዩ ጀሚርዋ ዛዕጎል ገይሩ ልክዕ ከምቲ ናቱ እዚ መቆፀርያ ገሌሎም መውደቕቲ ዛዕጎል ዝጥቀምሉ ብኡ ገይሩ እዩ ዝሰርሕ ዘሎ ስለዚ ንስልጣን ልብኻይ ተትርር ከም ፈርኦን ልብኻይ ተትርር ተመለስ ተጋጊአ የበልበልዎ ነዚኣ ተጋጊአ ከይብልሲ ብዙሓት ሂወታ ሸሓት ሰባት ክጠፍኡ ሕሰቦ ባ ኦርቶዶክሳውያን ተጋጊኢሉ ንኸይቀርብ ክብልሲ ኣሸሓት ሰባት ሂወቶም ክጠፍእ ረእይዎ ሂወት ሰብ እዩ ዝጠፍእ ዘሎ ብፍላይ ዘናብ ስዑድ ደለዋ ርኢኹ መን ኣለኹም ናብዚ ኣባ ዮሃንስ ዝበሃላ ርኢኻ ኣራኽበና ኣባ ዮሃንስ ገለ እንዳበላ ንኤፍሬም ክሳ ይገብሩ ኣለዋ ኤፍሬም ካ ፃወት ኣለና ኣሎ ሰልዲ ክንሕግዞም ኢና ነዞም ናይ ገዳማት እንዳበለ ራእይዎ ሰልዲ ራእዮ ኣባ ዮሃንስ ባሪክልና ሰልዲና ኣባ ከምዚ እንዳገበር እንዳበለ 100 ዶላር ሓደ ፓውንድ ገለ መለ እንዳበሉ ርኢኹም ኢኹም ገንዘብ በቃ ብጣዕሚ ክንምንታይ ገንዘብ ኣኪቦም ናብቶም ጠንቆልትታት ሰድዎ ኣለዉ
ስለዚህ በጃኹም እንታይ ክትብሎ ትኽእሉን ስልጣን ዓገበልዎ ተመለስ በልዎ ኤፍሬም ተመለስ ስልጣን ተመለስ ኢየሱስ ይመንገድ ሓቂ ተመለሱ